ኢትዮጵያ ትጥቀመሉ ዝነበረት መተዓዳደጊ ቅርሺ ብሓዱሽ ብምትካ ኣብ ተግባር ከም እተውዕል ኣፍሊጣ ኣላ ነባር 10 ቅርሺ 50 ቅርሺ 100 ቅርሺ ዓይነት ገንዘብ ሙሉእ ብምሉእ ብምትካ ንዕዳጋ ዝውዕል ሓዱሽ ዓይነት ገንዘብ ኣብ ረብሓ ከም እተውዕል ዕላው ገይራ ኣላ ኢትዮጵያ ነባር መተዓዳደጊ ቅርሺ ካብ ምትካ ብተወሳኺ ሓዱሽ 200 ቅርሺ ዓይነት ገንዘብ ዕላው ከም ዝገበረት እውን ተገሊጹ ኣሎ እዚ ሓዱሽ ዓይነት ገንዘብ ኣመሳሲልካ ንዝሕተም ዘይሕጋዊ ገንዘብ ከምኡውን ኮንትሮባንድን ግዕዝና ንምክልኻል ከም ዝሕግዝ እውን ተገሊጹ ኣሎ ነባር ገንዘብ ናይ ምቕያር ከይዲ 3 ወርሒ ግዜ ገደብ ከም ዝተዋሃበ ድማ ዳይሬክተር ብሔራዊ ባንኪ ኢትዮጵያ ዶክተር ይናገር ደሴ ገሊፆም ኣለው ሓዱሽ ገንዘብ ንምሕታም 3.7 ቢልዮን ቅርሺ ወፃኢ ከም ዝተገብረን ልዕሊ 1.5 ሚልዮን ቅርሺ ኣብ ገዛኻ ምቕማጥ ዝኽልክል ሕጊ ተግባራዊ ከም ዝግበር እውን ተገሊፁ ኣሎ ከመ ፀብጻብ ኤፍቢሲ